ኣብ 76 እዩ በዓል ቤትኪ ተሰዊኡ። ኣሰዋውኡ ከመይ ነይሩ? ኣሰዋውኡ ኣብ ዕዳጋ ሓሙስ እዩ። ኣብ ሓደ ስራሕ ተዋፊሮም ከለዉ ሓሙሽተ እዮም ነይሮም እዮም ድብሉ። መፂኦም ኣኽቢቦሞም። ምስ ኣኽበብዎም ሽጉጥ ሒዙ ነይሩ እሱ ህደሙ ኢልዎም። እሶም ሃዲሞም እሱ ተኩሱ ንእንዳስላሴ ገፁ ክኸይድ ጥይት ምስ ተወድኣቶ እግሩ ወጊኦሞ። እግሩ ምስ ወግኡ ነታ ሽጉጥ ብእግሩ ሴሩ መድሃኒት ውሒጡ። ቴሌቪዥን ኣለዉ፣ ሽጋራ እንዳሰተዩ ሞርታር ትኩሱ ሰባት እዮም ነይሮም ኣብኡ። በዓል ፋኒኤል ዝበሃል ወዲ ቲራቦሎ እዩ። ኣብዛ ቲራቦሎ እያ ገዛውቱ። ፋኒኤል ምናልባት ትፈልጦ ተኾንኩም ፀሃየ ገረማርያም ዝበሃል ሓው ነይሩ፣ እንዳ ነዳዲ ዘሎ ሓው እዩ። እሱ እዩ ሽጋራ እናበልዐ ከምዚ ኢሉ ቡምባ ትኩስ። ስጋዕ ከምዚ እዮም ነይሮም ኣብኡ። ማለት እቲ መንእሰይ ድምርፅ ኣይብለን ነይሩ። በዚ ሽጋራ ውልዕ፣ በዚ ቡምባ ትኩስ፣ በዚ ስጋዕ ከምዚ ሓሊፉ እቲ ኩነታት። ነዞም ቆልዑ ግን ኣቦኦም ከም ደሎ እምበር ኣቦኦም የለን ኢለ ኣይነግሮምን። ገድሊ ደሎ እዩ ድመስላ እዚኣ ስጋዕ ሕጂ፣ እዚኣ ሕጂ ገድሊ ምስ ኣተው ስእሊ ሒዛ ዝስህድ፣ እዚ ዶ ትፈልጥዎ እንዳለ ትቕዱ፣ እዚ ዶ ትፈልጥዎ ኢኹም፣ እዚ ተጋዳላይ ትፈልጥዎ ዲኹም እንዳለ ስእሊ ሒዛ፣ እዛ ሓፍተይ ተጋዳሊት ምስ ኣተወት ንዕዳ እንዳለት እንዳቀባጠረት ንዕዳ እንዳበለት ፍቕድ እያ ትውዕል ነይራ። ተራ ሓፋሽ ውድባት ኣብ ቃልሲ ምምጻእ ናጽነት ከመይ ነበረ? ናይ ሎሚ ዛዕባና ኣብዚ ከተኩር። ኣብዚ ጋሻ ዓዲምናያ ዘለና ሰይቲ ስዉእ በዓል ቤታ ሓፋሽ ውድባት ዝነበረ ኣብ 1974 ዝተሰለፈ ንሎሚ እሳ ጋሻና ክትከውን። ሰላምታ ኣይረሳዕናን። ክቡራትን ክቡራንን ተኸታተልትና፣ ነዚ ኣልዒልናያ ዘለና ዛዕባ ክትከታተሉ ድማ ዕድሜና እዩ። ዕድሜና ኣኽቢርኪ፣ ኣብ ገዛኺ መጺና፣ ብፍሕሹው ገጽ ተቐቢልኪ ኸኣ ብዛዕባ ዛንታ ቅያ ናይ በዓል ቤትኪ ክትነግርና ፍቓደኛ ብምዃንኪ ብስምናን ብስም ተኸታተልትን ነመስግነኪ። ፈለማ ግን ምሉእ ስምኪ፣ ኩነታት ኣተዓባብያኺ፣ ምስ በዓል ቤትኪ ከመይ ነይሩ ኩነታት ሓዳርኩም፣ ቁሩብ ናብኡ ምለስና። ረዚና ቀሺ የማነ ይበሃል። ኣብ ጻዕዳ እምባ ተወሊደ ዓብየ። ዕድመ ምስ ኣኸለ ኸኣ ተመርዒና። ምስ በዓል ቤተይ ማህጼን ዘርኣይ ኣብ ጻዕዳ ክርስትያን ንነብር ነይርና። ኣብ ጻዕዳ ክርስትያን ኢኹም ሓዳርኩም ወጺኹም ማለት? ጻዕዳ ክርስትያን ኢና ሓዳርና ወጺና። እወ፣ እስከ ኩነታት በዓል ቤትኪ ኣብ ህዝባዊ ሓይልታት እዩ ነይሩ ሽዑ? እወ። ምስ ህዝባዊ ሓይልታት ብኸመይ ተላልዩ ትፍልጡ? እስከ ቁሩብ ንገርና፣ ብኸመይ? እቲ መጀመርታ ከይዱ ኢልና፣ ከይዱ ንገድሊ ተባሂሉ፣ ድሕሪ ወርሕን ክልተ ቀነን ተመሊሱ። ተመሊሱ ኣስመራ ስራሕ ጀሚሩ። ናይ ፈዳይን ስራሕ ጀሚሩ። ኣብኡ ኣነ በቲ ዝሪኦ ሸጎጉጥ ሒዙ መጽእ። ኣነ ንእሽተይ ስለ ዝነበርኩ እቲ ዕድመቲ፣ ዋላ ኩሉ ነገር እውን ኣይፈልጥን እየ። ሽጉጥ ሓብእ፣ ገለ ሓብእ፣ እንታይ ደኣ እዩ እዚ እንዳልኩ ሳንዱቕ ዓጽዎ ነይሩ። ካብኣ ኣስመራ ከዱ፣ እዚ ያረድ ቀሺ ተኸስተን ግርማይን ምስኡ ይመጹ። ኣውራ ኣውራ፣ እዚ ያረድ ቀሺ ተኸስተ ካብኡ ይፍለን እዩ ነይሩ። ይኸዱ ነስመራ፣ ሸጎጉጥ ኣቐሚጦም ይኸዱ። ምሸት ከኣ ለይቲ ከኣ ሒዞሞ ይኣትዉ። ከምኡ እንዳበሉ እቲ ግዜ ይኸይድ ነይሩ። መንጎኡ ዕግርግር ኣርኪቡ ቶግቶግ ኮይኑ ሃዲምና፣ ሃዲምና ምስ ተመለስና ከኣኒ እቲ ስራሕ ኣጸቢቑ ክፈልጦ ጀሚረ ኣነ ማለት እዩ። በዓል ወልደኪኤል ኣብርሃ፣ ባባዮ፣ ረዘነ ወዲ እምባየ ገረኣምላኽ ካብቶም ዝዝክሮም እኳ ሓያለይ ነይሮም። ኣብዚ በረኻ ናይ ጣራቕ ዓድና ይውዕሉ። ካብዚ ኣብኡ ይራኸቡ ድዮም፣ ሰብ መጾም ድዩ፣ ዝጠራቕ ይውዕሉ፣ ብቐትሪ ኣብኣ ውዕሉ፣ ቀትሪ ሽዑ ሚካኤል ወተስፋኣለም ነይሩ፣ ንእሽተይ ምስኦም ሽዑ ዝውደብ ነይሩ። እንጌራን ሻሂ ምሳሕን ወስደሎም ኣብኡ። ከምኣ ወስደሎም፣ ምሸት ከኣኒ ሰብ ምስ ደቀሰ፣ ሰብ ምስ ጸልመተ ይኣትዉ ንገዛ። ተደሪሮም ከኣ ከዱ። ኣበይ ክትወስድሎም እቲ ቁርሲ? ኣብቲ ጠረቕ ወስደሎም። ካብቲ ዓዲ ውፅእ ኢሉ ካብቲ ዓዲ ማለት ድዩ? ወፂኡ በረኻ ኣሎ። ጠረቕ ድብሎ በረኻ ኣሎ፣ ኣብኡ ወስደሎም። ምሳሕ ደሓር መፁ ከኣ፣ ለይቲ ከኣኒ ሰብ ምስ ደቀሰ ከኣ ይኣትዉ። ኣትዮም ተደሪሮም ይኸዱ ዕሊሎም ማለት እዩ። በዓል ወልደኪኤል ኣብርሃ። ኣብኡ ኣቑሑት ከኣ የምፅእ፣ ኮንጎ ማይ በላ የብፅሖ። ማይ በላ ዝበሃል ኣሎ ናይ ጻዕዳ ክሽተን። ኣብኡ ይውዕል ኣብቲ ጀረዲን ማከይን ኣምፅኦ፣ ለይቲ ብዓረብያ ገይሮም ንጻዕዳ ክሽተን የጉዕዝዎ። እንታይ እዮም ሕጂ ዶ ጉዕዞ? ኮንጎ። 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 ብዙሕ ድዩ? ብዙሕ ኮንጎ። ብዓረብያ መጽእ። ካበይ ዝመጽእ? ካብ ኣስመራ ኣውፅኦ። ካብ ኣስመራ። ካብ ኣስመራ የውፅኦ። ኣውፂኡ ኣብዚ ማይ በላ የውዕሎ። ማይ በላ ኣውዕሎ፣ ሽዑ ኮንጎ ኣእዱግ ሒዞም መፁ፣ መዓል ያረድ ቀሺ ተኸስተ የእዱግ ሒዙ መፅእ፣ ፅዒኖም ለይቲ ይኸዱ። ያረድ ሕጂ ደቂ ዓዲ ድዮም ዋላ ደቂ ኖ፣ ኖ፣ ያረድ ወዲ ዓዲ ንፋስ እዩ። ዓዲ ንፋስ። ግርማይ ወዲ ጻዕዳ ክሽታን እዩ፣ ወዲ ዓዲ። ሕጂ ብለይቲ ኸዱ፣ ከምኡ ጽዒኖም ኸዱ፣ ሽኮር ኣምፁ፣ ኣእዱግ ሒዞም፣ ያረድ ጽዒኑ ሒዝዎ ኸይድ ብለይቲ። ብቐትሪ ዝበሃል ሰብ ኣይርእን እዩ። ተጋዳላይ ከምዚ ዝሰርሕ እዩ፣ ከምዚ ሰብ ዝፈልጦ ኣይነበረን። ኩሉ ግዜ ሕቡእ እዩ ነይሩ። ከምኡ እንዳልና ኸይዱ፣ ሽዑ ቦምቢ ኣስመራ ክኣትዉ ከለዉ፣ እታ ቦምብታት ከቐምጡ ጀሚሮም። ሓደ መዓልቲ ደርጊ መፂኦም፣ "እዚ ቦምቢ በይ ንግበሮ" ኢለ ልበይ መሊቑ። እታ ዓዲ ከቢቦማ። እዛ ኣዴ ኣስገደት ድብልዋ ነይራ፣ ምሳና ኣብቲ ገዛ ንቕመጥ። ኣዴ ኣስገደት ከምዚ ኣሎ ንርኢ። ኣብ ገዛ ክድዩ ነይሩ እቲ ኣብ ገዛ፣ ኣብ ገዛ፣ ውሽጢ ገዛ። ከምዚ ኣለዋ ንብረት፣ እንታይ ክንገብር ኢና? ኣበይ ኣለዋ? ኣብዚኣ። እሞ ንዕነ ሕብኣየን። ጨርቂ ጠቕሊልና፣ ጠቕሊልና፣ ስጋዕ ሕጂ እሳ ካብ ሓንጎለይ ዘይትኸይድ። ኣብ ልዕሊ ህድሞ ኣስካላ ጌርና ምስ ኣዴ ኣስገደት ሰቒልናዮ። ሽጋራ ስሒብና፣ ስሒብና ኣብ ጉድጉዶ ኣእቲናዮ። ግን ብሓይሊ ኣምላኽ ኣይመጹናን። ኣነ ግን ኣብ ሕልመይ ትረኣየኒ ኩሉ ግዜ፣ ሽዑስ ክንሰቅል ከለና ተትሕዙና እንተተብሉና ኢሉስ ካብ ዒደ ሽዑ ያረድ ድብሎ ምሸት መጹ። ኣነስ እዚ ንብረትስ ከምዚ ፈሪሕና ውዒልና ብሎ። እዎ፣ እሞ ሓፂአን ድሕሪ ሕጂ ንብረት ኣብዚ ንገድፍን ኢና። ኣብ ሓደጋ ከይነውድቓ እዛ ቆልዓ ንብረት ኣይንገድፍን ኢና ኢሎም ሽዑ ተሸጎጉጥ ንሕጀሞ ዝኸዱ ነስመራ ደኣ እብሎ እምበር እቲ ቦምቢ ገለመለ ሕጀሞ ኣይኣትዉን እዮም። ስለዚ ኣብ ልዕሊ ህድሞ ዲኻ ሓቢእኽዮ? ኣብ ልዕሊ ህድሞ ሓቢእዮ ኣስካላ ገይረ። ብዝባን ማለት ድዩ? እወ፣ ዝባን ህድሞ ምሽ ኣለካ ከምዚ በስካላ ጌርና ንላዕሊ። ኣደይብና ኣብኡ ጨርቂ ሸፊንና ኣእቲናዮ እቲ ቦምብታት ሽጉጥ። ክንደይ ዝኸውን ሸጓጉጥ እዩ? ዋይ፣ ረሲዐዮ እኳ ሎሚ ሽጉጥ ሰለስተ ድየን ኣርባዕተ፣ ቦምቢ ኸዓ ሓሙሽተ ድየን ወደይ ነይረን፣ እንድዒ ምስ ፍርሓት ረሲዐየን ኣኹሊል ኣኹሊልና ኣሰቒልናየን። ሽጋራ ብዙሕ ነይሩ። ኣብ ጉድጉዶ ፍሒርና ጉድጉዶ ኣብ ጉድጉዶ ጸቒጥናዮ። ጉድጉዶ ናይ ዓድና ኣለዎ። ከምዚ ኹምራ ዝኸውን ኣብ ክሽነ ነይሩ፣ ኣብ ጉድጉዶ ጸቒጥናዮ። እቲ ሸጓጉጥ፣ እቲ ቡምባ፣ ንምንታይ መዓላ ጥቀምሉ ነይሮም? ነግረኪ ዶ ነይሩ ገለ? ኣይነግርኒ እዩ፣ ኣይዛረብኒ፣ ሚስጥር ኣይወፅኒ። ጥራሕ ኣቐምጥለይ እዩ ድብል። ኣቐምጥ፣ ክቐምጥ እየ ዝሪኦ እምበር እንታይ ይገብር ደኣ። ከምዚ ኮይኑ፣ ከምዚ ኮይኑ ይብል ብድብድቡ። ከምዚ ሎሚ ናይ ጸላእትና ገለ እምበር ምስጢር ኣይወፅኒ፣ ኣይነግርኒ። ንምንታይ ኣይትሓትየን ዲኻ? ንምንታይ ኢኻ ተምፅኦ ዘለኻ? ኦይ፣ ቆልዑ እንዲና ሽዑ እንታይ ንፈልጥ እዚ ግዜ ኖ፣ ኖ፣ እዚ? ሽጉጥ ኣቐምጥ እየ ክብለኪ ከሎ። እወ። ንምንታይ ንስራሕ ከም ትጥቀመሉ? ንስራሕ። እወ፣ እቲ ሸጓጉጥ ሕጂ ክመጽእ ከሎ ሲ፣ ከተቐምጢ ከለኺ ሽጉጥ ከኣ፣ ንጽቡቕ ነገር ኣይኮንካን ትጥቀመሉ። እወ። ሰብ ክትሃርመሉ ኢኻ ትሕዞ ማለት እዩ። ወይ መሐለዊ ነብስኻ ኢኻ ትሕዞ። ንምንታይ እዩ ኣይትብልየን ዲኺ? ኣይ፣ ዋላ ሓንቲ ኣይብለን፣ ኣይሓተን እየ፣ ንስኻ ኣይነግረንን እዩ። ምስ ገድሊ ምትሕብባር ከም ዘለዎ ኣይርዳእክን ነይሩ ማለት? ፈልጥ በድሓር ደኣ። ስኢታት ምስ ረኣኹ ምስ ገድሊ ምትሕብባር ከም ዘለዎ፣ ካብ በረኻ መጺኡ ከምኡ ዝሰርሕ ከም ዘሎ ፈልጥ። ኣንቲ ወይ እንታይ ኢልክኒ? ሰለስተ ሰባት ጠቒስክለይ። ወልደንኪኤል ኣብርሃ፣ ያረድ ኢልክኒ፣ ሳልሳዮም እውን ሓደ ጠቒስክለይ ጸኒሕኪ። መን እዩ? እዚኦም ወልደንኪኤል ኣብርሃ፣ ባባዮ፣ ፓፓዮ። ረዘነ ተሰዊኡ እምበር፣ ረዘነ እምባየ ገረ ኣምላኽ፣ ረዘነ እምባየ ገረ ኣምላኽ፣ ካልኦት ከኣ ሽሞም ዝርሳዕ ኮንኩ ኣብ መጹ ነይሮም፣ ለይቲ ክፍለ ህዝቢ ነይሮም ኣብ በረኻ ድውዕሉ ኢለካ። ወልደንኪኤል ኣብርሃ ክንብል ከለና፣ እዚ ሚኒስተር ዘሎ ድዩ? እወ፣ ሚኒስተር ዘሎ፣ ሚኒስተር ዘሎ። በዓል ብርጋዴር ጀነራል ስዉእ መብራህቱ ወይ ከኣ ቫይናክ፣ ምስኦም ርክብ ነይርዎ ማለት ድዩ? እወ፣ ምስኦም ርክብ ነይርዎም። ኣብ ቫይናክ ከመጸኩም ነይሩ? ሕጂ ዶ? ኖ፣ እቲ ቀደም ቀደም እምበር። ቀደም ቫይናክ የለልኹ። ኣይትፈልጥዮን ኢኺ? ኣይፈለጥኩዎን ሽሙ። እዛ ናጽነት እየ እምበር ኣይፈለጥኩዎን ቫይናክ ሽሙ። መዓስ ደኣ መጺእኪ ቫይናክ? ናጽነት ምስ ኮነ። ናጽነት ምስ ኮነ? እወ፣ ናጽነት። ፈልጠኪ ነይሩ ድዩ ቀደም? ሓቲቱ፣ እዛ ሓፍተይ ተጋዳሊት ከኣ ምስኡ ነይራ። ብኸመይ ምኽንያት መጺእኪ? ሓቲቱ ክሪኦም ቆልዑ ኢሉ መጺኡ። ደቂ ደቂ ስዉእ። ደቂ ስዉእ ኢሉ። ደቂ እዮም ኢሉ ክሪኦም መጺኡ። ምስኡ ድዩ ነይሩ? እወ፣ ምስኡ እዩ ነይሩ። ብሓንሳብ እዮም ዝሰርሑ ነይሮም? ኣስመራ ብሓንሳብ እዮም ዝሰርሑ ነይሮም። ስለዚ ድሕሪ ናጽነት ተገዲሱ ደቂ ስዉእ መሃጼን ዘርኣይ ክሪኦም ኣለኒ ኢሉስ መጺኡ ማለት እዩ። እወ፣ መጺኡ። ምስ መሃጼን፣ ከም ዝትብልዮ ዘለኺ ብንእሽተይ ከተመርዒኺ ማለት እዩ። ክንደይ ቆልዑ ወሊድኪ? ሰለስተ። ሰለስተ ወሊድኪ። ሓንቲ መይታኒ፣ እወ። እዚኦም ከኣ ክልቲኦም። መነ መን ይበሃሉ ደቅኺ? ገብረሂወት መሃጼን፣ ኤደን መሃጼን። በኹሪ ገብረሂወት እዩ ማለት እዩ? እወ፣ በኹሪ ገብረሂወት እዩ። ነዚኦም ክልተ ምስ ወለደ እዩ ተሰዊኡ? እወ፣ እዚኣ ኣይፈልጣን እየ። ጓል 3 ወርሒ ነይራ፣ ሓራስ ነይረ። እዩ ተሰዊኡ። ኣብዚ ናይ ስዉእ ወረቐቱ ክሪኦ ከለኹ ናይ ሓርበኛ ኣብ 74 ተሰሊፉ፣ 76 ከኣ ተሰዊኡ እዩ ዝብል። እወ። ክልተ ዓመታት ሲ ብውሕዱ ምስ ህዝባዊ ሓይልታት ከም ዝሰርሐ እዩ። ኣብ 74 ከዓ ካብቶም ገዳይም ውፉያት ከም ዝነበረ እዩ እቲ ሰነዱ ዝሕብር። እስከ ብዘይካ እዚ ክትጠቕስዮ ዝጸናሕኺ ካልእ ስራሓት እንታይ ይገብር ነይሩ? ካልእ ስራሓት ደኣ እሞ ውሽጢ ዝሰርሖ እንታይ እሞ ክብሎ፣ እቲ ኣነ ዝፈልጦ እዚ ናይ ዓድን እዚ ተኣሽሙን እዩ። እቲ ካልእ ውሽጢ ዝሰርሖስ እንታይ እሞ ኣነ ምስ ፈልጦ። ዝሰርሕ ከም ዝነበረ እዚ 2 ዓመት ኣቢሎሞ ቀደም እዩ። ጃንሆይ ከለዉ ሕጂ ብዛዕባ ገድሊ ጥራሕ እዩ ነይሩ ዘረብኡ። ዝሰርሕ የብል ነይሩ። እዚ ናይ 2 ዓመት መዝገባ ግን እንድዒ ከመይ እዩ? ንሳ ከማን ንዓይ ተብለኒ እያ። ስዉእ ቫይናክ ወይ ከዓ ብርጋዴር ጀነራል መብራህቱ ድሕሪ ናጽነት፣ ቅድሚኡ ትፈልጥዮን ኢኺ፣ ድሕሪ ናጽነት ግን መጺኡ ኣቤላ ሰይቲ ስዉእ መሃጼን ኢሉ መጺእኪ ማለት እዩ፣ ኣርእዩኒ ኢሉ። እንታይ ኢልኪ ምስ መጸ? ዋላ ሓንቲ። ብዛዕባ በዓል ቤትክስ እንታይ ኢልኪ? ዋላ ሓንቲ ይበለኒ። ጥራሕ መጺኡ ቆልዑ ርእዩ፣ ኣዕሊሉ፣ ዝኾነ ነገር ከኣ ኣብ ዝጸዋዕናዮ ይመጽእ፣ ካብዛ ገዛ ኣይተፈለየን። ሌላ ኣይነበረኩምን ቅድሚኡ? ኣይነበረናን። እሞ ብኸመይ ምኽንያት መጺኡ? ምስኡ ስለ ዝነበረ ስዉእ ኢሉ፣ ደቂ ስዉኣት ኢሉ፣ ደቀይ ኢሉ መጺኡ። እሞ ብዛዕባ ስዉእ ብጻዩ ኣዕሊልኪ ይፈልጥን? ኣየዕለለን። ብባህሪኡ እውን ቫይናክ ከምዚ ናይ ምዕላል ባህሪ እውን ኣይነበሮን። ብዛዕባ ዝገበርዎ ጅግንነታዊ ስራሕ እውን ኣይገለጸን። ዋላ ብዛዕባ ታሪኻዊ ህይወቱ እውን ከይገለጸ ዝሓለፈ ስዉእ እዩ። ቫይናክ ግን ክመጽእ ከሎ፣ ሓደ ሰብ ክመጸካ ከሎስ ጋሻ ኮይኑ እዩ ዝመጻኪ ዘሎ። ቀደም ከ ኣይፈልጠንን ነይሩ ኢልኪ። ሕጅስ እንታይ ይብለኪ? ቁሩብ ምጽእ ምስ በለስ፣ መሃጼን ኣብ ከምዚ እየ ዝፈልጦ፣ ከምዚ እዩ ገለስ ኣይበለክን? ኣነ እዛ ሓፍተይ ምስኡ ስለ ዝነበረት ብዝያዳ ኩሉ ትፈልጦ ስለ ዝኾነት፣ ቫይናክ ጥራሕ ብሽም ተኣሽሙ ገይረ እየ ተቐቢለዮ። እምበር ከምዚ ኢሉ እሱ ዋላ ታሪኽ ሕጂ ንሓቶ እንዲና። ሓቶ ኣነ ክንደይ ግዜ ነዞም ቆልዑ ታሪኽ እብሎ። ታሪኽ ገይናዩ። ስእሊ ወሲድና፣ ወሲዱ ዝቕሩብ ግዜ ከነጽሕፍ ኢና። እቲ ታሪኽ ከምዚ ዝወጽእ ኣይኮነን እዩ ድብል እምበር ካልእ ዋላ ሓንቲ ዝገልጾ የለን። ብሕጂ ኢና ታሪኾም ንገልጾ ምብል ነይሩ። ብሕጂ ኢና ታሪኾም ንገልጾ፣ ብገይና እዩ፣ ብጽሑፍ እዩ። እዚ ስቕ ኢልካ ቁንጭል ቁንጭል ኣነ ኣይወጽን እየ። ኣብ 76 እዩ በዓል ቤትኪ ተሰዊኡ። ኣሰዋውኡ ከመይ ነይሩ? ኣሰዋውኡ ኣብ ዕዳጋ ሓሙስ እዩ። ኣብ ሓደ ስራሕ ተዋፊሮም ከለዉ ሓሙሽተ እዮም ነይሮም እዮም ድብሉ። መጺኦም ኣኽቢቦሞም። ምስ ኣኽበብዎም ሽጉጥ ሒዙ ነይሩ እሱ ህደሙ ኢልዎም። እሶም ሃዲሞም፣ እሱ ተኩሱ ንእንዳስላሴ ገጹ ክኸይድ ጥይት ምስ ተወድኣቶ እግሩ ወጊኦሞ። እግሩ ምስ ወግኡ ነታ ሽጉጥ ብእግሩ ሴሩ መድሃኒት ውሒጡ። ሳይናይድ ማለት እዩ። እወ። ከኒና። እወ። እወ፣ ናይ ርእሰ መስዋእቲ መፈጸሚ ማለት እዩ። ከምኡ ሕዙ ነይሮም እዮም ከኒና ሽዑ። እግሩ ምስ ተወግአ እዩ። ኣምሓሩ እውን ወጊኡ እዩ፣ ቀቲሉ እዩ ዝበሃል። እወ። ወጊኡ ኣብ ከተማ ድዩ ዝኽሉ? ኣብ ከተማ፣ ኣብዛ ዕዳጋ ሓሙስ። ክሕዝዎ ምስ ፈተኑስ ክሕዝዎ ምስ ፈተኑ። ተታኺሱ ማለት እዩ። ተታኺሱ። ተታኺሱ። ተታሒዙ። ምስ ተወግአ እግሪ ሃሪሞሞ፣ እታ ሽጉጥ ግን ሴርዋ። ሴርዋ፣ ተታሒዙ። ተታሒዙ። እታ ከኒና ኸዓ ውሒጥዋ ማለት እዩ። ውሒጥዋ። እሞ ሻዕሻዓ ተሰዊኡ ዋላ? ኣይተሰወአን። ወርሕን ክልተ ቀነን ጸኒሑ። ኣብዚኣ ሲ ናይ ረቡዕ 9 መጋቢት 1994 ኣብ መስዋእቲ ዋጋ ሓርነት ትብል ዓምድ እንታይ ይብል? ብዛዕባ ኣሰዋውኡ ይነግር እዩ። እታ ከኒና ምስ ወሓጣ ምስ ሓዝዎ ንሆስፒታል ከም ዝወሰድዎ፣ ብፍላይ ከዓ ክውሕጣ ከሎ ሓደ ወተሃደር ናይ ደርግ ስለ ዝረኣዮ ንዓኣ ምእንታን ከውፃ እሞ ከላፋልፎ ንሆስፒታል ከም ዝወሰድዎ፣ ብሆስፒታል ከዓ ብዙሕ ምሕፃብ ከም ዝገበሩሉ ናይ ከብዲ ይነግር እዩ ብዛንታ። ብዛዕባ እዚ ፍልጦ ኣለኪ? እወ፣ ሸዓ እታ ከኒና ኣይ ምስ ኣውፅእዋ ሕክምና እዮም ተጓየምሉ። ተጓየምሉ ግን ኣብ እስር ቤት ጸኒሑ እዩ። ኣብ እስር ቤት ጸኒሑ ካርሸሊ ስልጣንያ ወርሕን ክልተ ቀነን ኣብጺሕና ኢና። ሓደ ወዲ ዓድና ሲ ኣብዚ እንታይ ሽሙ ጥርሙስ ገለ መለ ሽቅጥ ነይሩ ቆልዓ ንእሽተይ። ሕጂ ኣብ ገራጅ ኮፍ ኢሉ ከሎ ፖሊስ ኣዕለሉ። ፖሊስ እንዳዕለሉ ከምዚ ኢሉ ወዲ ጻዕዳ ክሽታን ሲ ተኣሲሩ፣ ከምዚ ዝበለ፣ ከምዚ ዝበለ፣ ኣብዚ ዕዳጋ ሓሙስ ዝተታሕዘ ሲ 35 የና ኣሎ። ግን እቲ ማእሰርቱስ ደሓን እዩ ዘሎ፣ ጎንደር ጎጃም ዓደይ ኢሉ ኣብኡ ይሕከም ኣሎ ኢሎም ከዕልሉ፣ እቲ ቆልዓ ጽን ኢሉ ስለ ስኽፍታ ዝነበሮ ጽን ኢሉ ሰምዖም። ሕጂ ምስ ሰምዖም ነዚ ሓፍተይ መጺኡ ኣስካሉ ማህጼን ሲ ኣብዚ ሓሊበት ኣሎ ኢሎሞ። ዋ መን ኢልካ? ፖሊስ ከምዚኣ ኢሎም ኣብ ገራጅ የዕልሉ ነይሮም። እንዳዕለሉስ ከምዚኣስ ኣብኡ ኣሎ ኢሎም ኸዓ እወ። በለ ክንከይድ ኢና ኢላ፣ ፀብሒ ሰሪሕና ን35 ኢና ንኸይድ። ኣብኡ ከይድና ስልጣን ሂብናዮም፣ ማህፀን ዘርኣይ ኢልና ስልጣን ሂብናዮም። እታ ስልጣን እያ ተቐቢሎምና፣ ደልዮም ደልዮም መፅዮም የለን ይብሉና። እሱር እኳ እዩ ንብሎም። እሱር ወንበዴ ነው ይብሉና። ዋይ ኣይንፈልጦን ኢና። ንሕናስ ጎረባብቲ ኢና እሞ ተኣሲሩ ኣብኡ ኣሎ ኢሎምና ኢና ክንሪኦም መፂና ንብሎም። ተቐቢሎም እታ ስልጣን እያ ወሲዶም እንጌራ ኣብፂሖሞ። እታ ስልጣን እያ ክመልስዋ ከለዉ ሽዑ ክዳን ሒዝክለይ ኣብ ካርሸሊ ሰሉስ ክኸይድ እየ ንካርሸሊ ክዳን ሒዝክለይ ኣብኡ ሕለፊ ኢልኒ። ኣብኣ መፅእ ተበልኩ እዚኣ እዞም ስድራ ከምዚ ኢሉ እንዲ ደኣ ከይድና ተበልናዮም ዋላ በዓል ኣቦይ ከይትኸዲ ኢሎም ሒዞምኒ። ንዕኡ ደሪዶ ኣለዉ መን ኣለዎ ሰዓብቱ እንዳሉስ ክትልክም ሰብ ጠምዩ ዶ ክመውት እዩ? ጠምዩ ኣይመውትን ኢሎምኒ። ኣብኣ ፈሪሐ ሱቕ እብል። ፈሪሐ ሱቕ እብል። እዛ ኣዴስ ገደት ምሳና ነበረት ኣዴና ትመፅእ ካብ ፃዕዳ ክሽታን ደሃይ ከትብለኒ። ደሃይ ደኣኒ ካርሸሊ ክሓልፍ እየ ኢልና ኣነ ከዓ ፈሪሐ ኣይኮትኩን እብላ። ኣጆ ትኸይድ በላ ኣነ ክፍትን እየ ኢላ ንካርሸሊ ትኸይድ እሳ። ካርሸሊ ከይዳ ስልጣን ኣብፂሓትሉ ማህፀን ዘርኣይ ኢላ። ማህፀን ዘርኣይ ጎንደር ጎጃም ኢሉ እታ ወረቐት ፅሒፍላ። ሕጂ ነቦይ መፅያ እሳ ሂባትኒ ከምዚኣ ኢለኒ ኢለ ነቦይ ኣርእየዮ። ወጃ ዓፈር ዝብልዎ ነይሩ እስጢፋኖስ፣ ኣቦይ ከዓ ንዕኡ ስለ ዝፈልጦ መሳርሕቶም ነይሩ ፀዊዕዎ። ምስ ፀውዖ እሞ ደይታ መድሃኒትሲ ዋላ ትውፃእ ደኣ እምበር ሰርሕ እዩ። ቁሩብ ኣየገልግልን እዩ ይብሎ። ኣየገልግልን እዩ ክትብለኒ፣ እሱስ ኣየናይ ወዲ ኣየናይ ጨካን ኮይኑ እዩ እሞ እንድሕር ዝመውት ኮይኑስ ከምዚ ዝብልሲ ከመይ ገይሩ? ንስኻ ስቕ ኢልካ ኢኻ ኢሉ ምስኡ ተዛሪቡ። ኣነ ክበኪ ፀንሓ ዝሓፍተይ መፅያ ከምዚ እንዲ ደኣ ኢልዎም፣ ድሕሪ ቁሩብ መዓልትስ ክመውት እዩ፣ እቲ ከኒና ዝሰርሓሉ ኢልዎም። መን ፍለጥ ኢልዎ ኢላ ዝሓፍተይ ትሓርቕ። በኺና ኣብዚኣ ንፅብሒቱ ካርሸሊ ንኸይድ። ካርሸሊ ከይድና ስልጣን እያ ተብፃሕና ይቕበለና፣ ማህፀን ዘርኣይ ጎንደር ጎጃም ትብል። ወርሕን ክልተ ቅነን ኣብኣ ኣብፂሕና ኣሎ። ድሕሪ ወርሕን ክልተ ቅነን ሻዕብያ ከማን ኣብዚ እዞም ክፍለ ህዝቢ ይመፁ፣ ነቦይ ዘርኣይ ኣይትንቀሳቐሱ፣ ንፅዕር ኣለና፣ ከነውፅኦ ኢና፣ ከምዚ እንዳሉ ዝዞሩ ነይሮም፣ ይመፅዎ ነይሮም ነባ ዝሓሞይ። ከምኣ ኢልና ሽዑ ስልጣን እየ ከብፅሕ ኢለ ምስ ከድኩ የለን ይብሉኒ። ማልያ ዝነበረት ምስኡ ኣብታ ሳንጣ የእትውዋ ምስታ እንጌራ። ኣነ በኽየ ካርሸሊ ረኣዮ ይብሉኒ። ካርሸሊ ከይደ የለን ኢሎምኒ። ሰምበል ኣብዚ ማርያም ግቢ ከይደ የለን ኢሎምኒ። ካብኣ በቃ በኺና ምስ ዝሓፍተይ ኣብዛ ገዛ ኮፍ ኢልና። ኣብኣ በቃ ተወዲኣ ሽዓ ኣብኣ ነገር ብድሕሪኣ ሓዘን ጌርኩም ዶ? ኣይገበርና። መይስ መን መን ነጊርና። ድሓር ወፂኡ ኣውፂናዮ ከዓ ኢሎም ሻዕብያ። ኣውፂናዮ ኢና። ሕጂ ተኸደ ዝሓሞይሲ ስጋዕ እግሩ ቦግ ቦግ ድብል ዝኩሉ ባሕሪ በፂሕዎ። ኣቦይ ዘርኣይ ኣውፂና ሳሕል ወሲድና ኢና። ከም ተሰውኦስ ኣይፈለጥኩምን ማለት እዩ? ኣይፈለጥናን ብኣይና ተሰዊኡ ግን ከም ምዃኑ ንዓናስ ብለና ነይሩ። ሕቡእ ኣይኮነን እዚ ስልጣን እያ ምስ ተመለሰ ኩሉ ምስ ኮነስ ኢልና ኣይንኣምን ኢና። ወፂኡ ይብሉና ኣይትኣምን፣ ተሰዊኡ ኢልካ ኣይትኣምን። እዋ። ኣውፂናዮ ወሲድናዮ ከዓ ብሉ። ኖ፣ ከኒና ወሲዱ ስለ ዝነበረ ሲ ብድሕሪኡ ኩነታቱ ይትፈልጡ እንዲኹም? ንፈልጥ እምበር ከኒና ከም ዝወሰደ ዳ። እዋ፣ ብድሕሪኡ እምበር። እቲ ካልኣይ እቲ ወርሕን ፈረቓን ከዓ ኣብፂሕኩምሉ ኣለኹም። እዋ። ብድሕሪኡ ሲ ምስ ተመልሰስ ጥርጣረታት ኣይነበረን ድዩ? እቲ ስልጣን ወይ ምስ ደሃዩ ተመለሰ? ምፍላጥዎ ብህይወት ከም ዘሎን ከም ዘየለን። ወይ የሲእና ንመን እሞ ክንሓትት ሽዑ ተሓቲቱ ኩሉ ካርሸሊ ንመን ክንሓትት? ቆልዑ ብኸመይ ኣዕቢኽዮም? ቆልዑ ናስ ክልተ ቆልዓ ይሓዲግልክ ንኣሽቱ እዮም። ብእዋኑ ተሰዊኡ። ቆልዑ ተዓብያ ስድራይ ብሩኻት እዮም። ጸጋ ናይ ኣቦይ ብሩኻት ስለ ዝኾኑ ምስ ኣቦይ ተጸጊዐ ስራሕ ነይራ ኣብዚኣ እንዳ ጥርሙስ እንዳሰራሕና እዞም ቆልዑ ኣብኣ እንዳሰርሑ ምሳይ ጽቡቕ እዮም ዓብዮም። ሓንቂቖም ከም ሓቂ ብሩኻት እዮም ስድራይ። የሓንቂቖሞም ኣብ ድብጻሕ ኣብጺሖሞም። የሕዋተይ ከምኡ ዓዲ ደላ ወረኸ ደላ ኩለን ደቂ መሃጽዮ እንዳሉስ ሓንቂቖም እዮም። ከምዲ ሓልፍ ቆልዑስ ሓንቂቖም እዮም። እንታይ ሽም ይኮኑ ከም ደቂ ኣነ ሓሲረ ሰሪሐ ደይኮንኩስ ኣብ ስራሕ ኣቦይ ስለ ዝኾነስ ዋላ ሓንቲ ጸገም ኣይነበረናን። ቆልዑ ብጽቡቕ ሓሊፎም ጽቡቕ ዓብዮም ኣብዛ መስዋእቶም ክትኮን ኮላ ከዓ ተነጊርና ማለት እዩ ከም ህዝብና። ነዞም ቆልዑ ግን ኣቦኦም ከም ደሎ እምበር ኣቦኦም የለን ኢለ ኣይነግሮምን። ገድሊ ደሎ እዩ ድመስላ እዚኣ ስጋ ሕጂ እዚኣ ሕጂ ገድሊ ምስ ኣተው ስእሊ ሕጂ ስእሊ እዚ ዶ ትፈልጥዎ እንዳለ ትቐድሞ እዚ ዶ ትፈልጥዎ ኢኹም እዚ ተጋዳላይ ትፈልጥዎ ዲኹም እንዳለ ስእሊ ሕጂ እዛ ሓፍተይ ተጋዳሊት ምስ ኣተወት ንዕዳ እንዳለ እንዳቀባጠረት ንዕዳ እንዳበለት ፍቕዱ እያ ትውዕል ነይራ። ፍቕዱ እዚ ዶ ትፈልጥዎ ክትብል ገብረ ህይወት እኳ ቁሩብ ርእይዎ ስለ ዝኾነ የብል ዕብይ ዝበለ። እዚኣ ግን ፍጹም ተኣሽሙ መቐረት ናይ ኣቦኣ ስለ ዘይፈለጠት ተኣሽሙ እያ ነይራ። ናይ ምንኣስ ብሓቂ ክሪኣ እታ ተጋዳሊት? ተጋዳሊት ነኖ። ምዕባይኪ? ንእሽተይ እያ። ራብዓይ ትመስለይ ድያ? ራብዓይ ትመስለይ። ሓምሸይ ትመስለይ። ኣርባዕተ ብቕድሚኣ። ሓምሸይቲ ጽገረዳ እያ። ራብዓይ ትመስለይ እያ። ሕጂ እሳ ስለ ዘላ ንበዓል ባይናክ ንኹሉ ታሪኽ ስለ ዝፈልጦ ኣይትጨነቒ ኣይትብልን ኢኺ፣ እንዳ ከድኩ፣ እንዳ ከድኩ። ታሪኽ መዓል ማህፂን ብቐሊል ኣይኮነን ዝወፅእ፣ ቀስ ኢሉ እዩ ዝወፅእ። ነዚ ታሪክ ክዘብልሉ እንዳበለ ባይናክ እውን ድጎ ኣቢሉ ኢዱ መሊኡ፣ እግሩ መሊኡ ይመፅእ እዩ፣ ተራእዮም ነዞም ቆልዑ የብል። ናይ ብሓቂ ባይናክ ተኣሽሙ እዩ። እታ ቁሩብ ታሪክ ደይገደፈልና ደኣ ኢና እምበሪ፣ ባይናክስ ናይ ብሓቂ ኣነ ኸዓ የመስግን። የቐንየለይ። ብደዓበየ ንኹልኹም እንዳ ዜና የመስግነኩም። ከምዚ ገይሩ ታሪክ ጀጋኑ ክወፅእ ከሎስ ናይ ብሓቂ ትተረፈ እውን ከምኡ ክወፅእ ሲ ናይ ብሓቂ እዞም ጀጋኑ እዚኦም ክዝከሩ ከምዚ ኢሎም እሱ ደይተዘከረ ኸዓ ኢና ናይ ጀጋኑ ደይተዘከረ እዩ ዘጉህየካ። ታሪክ ደይመፀ እምበር ካልእ ዋላ ሓንቲ ደጉህ የብለይን። ኣነ ግን እዛ ታሪኹ ምስ ተደብደበት ለይትን መዓልትን ድቃስ የብለይን። ኣነስ ቅድሚ ሰብ ተጋዲሉ፣ ቅድሚ ሰብ ሰሪሑላ፣ ቅድሚ ሰብ ጎዩ፣ እሱ እዛ ኩላ ኢለ በቃ እሳ እያ ነይራ ደይተቕስነኒ። ታሪክ እንድሕር ከምዚ ኢሉ ወፂኡ፣ ታሪክ እንድሕር ተነጊሩ ንውሉድ ወለዶ ድሕር ታሪኮም ተነጊሩ ሲ ደይክሞቱ ኢሎም ዳ እዮም ሰሪሖም ክነብሩ ኢሎም እኳ ኣይሰርሑን። ኣነ ከዓ ብሓቂ እንዳ ዜና ኣብዚ መፂኹም ከምዚ ምግባርኩም ከመስግን እፈቱ። ንዓኹምኒ ንመንግስትናን ነመስግን። ደወሉልና። ኣዋጅ ከዓ ከምኡ ክብረት ሃብካ የመስግነካ፣ ዕድመ ሃብካ። ባይናኪን ከይጠለመ ስጋዕ እዛ ግዜ ሞቱ ከይጠለመ ኸይዱ። ክቡራትን ክቡራንን ተኸታተልትና ምስ ኣዴና ግን ኣብዚ ከዓ ኣኽለና እዩ። የቐንየልና። ራይት። ክቡራትን ክቡራንን ሕጂ ጋሻና ኣቶ ገብረ ህይወት እዩ። ገብረ ህይወት ንባዕሉ ወዲ ስውእ እዩ። እስከ ገብረ ህይወት ድሕረ ባይታኻ እንታይ ይመስል ንገረና። ወዲ ስውእ ምዃንካ ጥራሕ ኢና ፈሊጥና ዘለና። ሕራይ ገብረ ህይወት ማህፀን ዘራ ይበሃል። ኣብ ካምቦ ወላዓብየ። ኣብዚ ካምቦ ወላዓብየ ኣባል ቀዳማይ ዙርያ እየ። ቀዳማይ ዙርያ ኢኻ ከይድካ? አዎ። ስለምንታይ ቀዳማይ ከይድካ? ከምቲ ኩሉ መንእሰይ ኤርትራ ነቲ ሃገራዊ ኣገልግሎት ተሃንጢ ተጸቢዎ ዝነበረ፣ ከምቲ ኩሉ መንእሰይ ከዓ ምስ መንእሰይ ኣስመራ ከዓ ብሓንሳእ ንሳዋ ወሪደ ማለት እዩ። ስለዚ ኣባል ሓይልታት ምክልኻል ኢኻ አዎ። ነርካ? ክሳብ ሕጂ ኣለኻ ዋላ ነርካ? ኣለኹ። ክሳብ ሕጂ ኣባል ሓይልታት ምክልኻል ኤርትራ ኢኻ። ስለዚ ካብ 94 ክሳብ ሕጂ ተገልግል ኣለኻ። አዎ። ኣቦኻ ንባዕሉ በጃ ኤርትራ እዩ ሓሊፉ። ኣቦታትካ እውን ሰለስተ ኣቦታትካ እውን በጃ ኤርትራ እዮም ሓሊፎም። ሓትናኻ እውን ከምኡ ተጋዳሊት ኣላ። አዎ። እታ ካልእ ሓትናኻ እውን ሓፋሽ ውድባት እያ ኣብ ወፃእ ትነብር። ስድራኹም ሲ ዳርጋ ምስ ገድልስ ዳርጋ ኩላትኩም ኢኹም ሌላ። እቲ ናይ ወለድኻ ድዩ ጸሊካ ናብቲ ሃገራዊ ኣገልግሎት ምኽያድ ወይሲ ከም ዝኾነ ስምዒት ናይ መንእሰይ ከምቲ ዝነበረ እዋን ኢኻ ኸድካ? እቲ ግዜ፣ እቲ ደረጃ ዕድሜና ንኸምኡ ድዕድም ስለ ዝነበረ ምስ መንእሰይ ተደሪኸ ኸይደ። ግን እንታይ ነይሩ ምስኡ? ምስዚ ናይ ኣቦይ መስዋእቲ፣ እዛ ናይ ሓትነይ ተጋዳሊት፣ ኣኮይ እውን ተጋዳላይ እዩ፣ እዚ እኮ ይድበለትካ ኣሜሪካ ደሎ። ካልእ እውን ንእሽተይ ሓወቦና ኣሎ ተጋዳላይ፣ ናይ 90 ማለት እዩ። እንጂ እቶም ስዋኣት ከ ኣለዉ። ምስ ምንጋር ናይ ምስ ስዋኣት ገለ ምስ ኮነ ሓትነና ከዓ ኩሉ ግዜ ብዛዕባ ገድሊ እያ ትጉስኩሰካ። ካልእ እሱ ኣቦኹም ጅግና እዩ፣ ኣቦታትኩም ጀጋኑ እዮም፣ ከምዚ እዮም። ሕጂ ኣይትሕሰቡ፣ ኣይትጨነቑ። ንሕና ከይተጨነቕና ከይስታይ ከይኮንና ኢና ዓቢና። ሕጂ ከምኡ ስለ ዝነበረ ውሽጣዊ ስምዒት ከዓ ነይርኒ። ሳዋ ከይድ ከለኹስ ንዓይ ወላ ሓንቲ ብናይ ኣቦይ ድፍኢትን በቲ ናይ ዝነበረ ግዜን ምስ ዝነበረ ፃውዒት ከዓ ብግቡእ ተቐቢለ እየ ከይደ። ብድሕሪ ምውዳእኻ ሃገራዊ ኣገልግሎት ወራር እውን ኣጋጢሙ 98። ኩሉ ዝተዓለመ ኣባል ሃገራዊ ኣገልግሎት ካብ ቀዳማይ ክሳብ ራብዓይ ዙርያ ወሪዱ፣ ሓምሻይ ከኣ ብኡ ስለ ዝነበረ ቀጺሉ ማለት እዩ። ክሳብ ሻምናይ እንዳበለ፣ ታሽዓይ ዙርያ እውን ኣርኪቦም ኣብቲ ወራራት ማለት እዩ። ተጣይሱ ዝነበረ ናይ 90 ይኹን ካልእ ዓይነት ተጋዳላይ ከኣ ባዕሉ ከቲቱ። ዋላ ተጋደልቲ ናይ ተጋድሎ ሓርነት ኤርትራ ዝነበሩ እውን ምእንቲ ኤርትራ ኢሎም ኩላቶም ከቲቶም እዮም። እስኻ ኣበይ በጺሕካ ሽዑ? ኣነ ኣባል ኮር 491 በጺሕኒ። ዓሰብ ማለት እዩ። ዓሰብ። ቅድም ብደረጃ ብርጌድ ስለ ዝነበረ ቀዳማይ ብርጌድ ነይራ። ካብ ቀዳማይ ብርጌድ ብደረጃ ክፍለ ሰራዊት ክቆም ከሎ ክፍለ ሰራዊት 19 ሳልሳይ ብርጌድ ተመዲበ ማለት እዩ። 491 ነርካ? 491። ኣብ ግንባር ነርካ ወይ ኣብ ክፍልታት? ግንባር ቡሬ ነይረ። ኣብ ቡሬ ነርካ። እስከ፣ ኣብቲ ቀዳማይ ወራር ኣርኪብካ ዲኻ ዋላ? ቀዳማይ ወራር ኣየርከብኩን። ካብ ካልኣይ ወራር ነይረ፣ ሳልሳይ ወራር ነይረ። እስከ ኩነታት ካልኣይ ወራር፣ ሳልሳይ ወራር ኣብኡ ዲኻ ነርካስ ዋላ ትቀያየሩ ነርኩም? ምኽንያቱ ገሊአን ኣሃዱታት እውን እግሪ መኸል ደርከባ ኣለዋ፣ ንመረብ ሰቲት ዝወረዳ ኣለዋ፣ ምግልባጥ እውን ብዙሕ እዩ ነይሩ እሞ፣ እስከ እታ ኣሃዱኻ ኣብ ክልቲኡ እንድሕር ደኣ ተሳቲፋ ኣብ ካልኣይን ሳልሳይን ወራር ከመይ ከም ዝነበረ ንገረና። ካልኣይ ወራር ብዙሕ ዓሰብ ግንባር ቡሬ ተንኮፍ ኣይኮነን፣ ብዙሕ ኣይነበረን። ካልኣይ ወራር ኣይነበረን። ኣብ ክፍለ ሰራዊት 19 ካብኡ ተንቀሳቐሰት። ተንቀሳቐሳ ካልእ ኣሃዱ እንዳ 29፣ 39፣ ገለ ክፋል ብርጌዳ ናይ 39 ማለት እዩ። ንሕና ግን ካብኡ ይወፃናን። ሳልሳይ ወራር ግን ካብ ዕለት 3 ስጋዕ ዕለት 10 እቲ ኩነታት ኣብኡ ነይረ ማለት እዩ። ኩነታት ከምዚ ኩሉ ታሪክ ትፈልጦ፣ እቲ ዝነበረ ኩነታት ኣዝዩ ጽንኩር ኩነታት እዩ። ማለት ብላዕሊ ብባህሪ ዝጻባኣካ፣ ብታሕቲ ባህሪ ዝጻባኣካ ናይ ዓሰብ በቲ ምስ ወራር ወያነ ኣብ ቃልዕ ቀላጥ ጎልጎል ኢና ዝነበረ ኩነታት ኣዝዩ ጽንኩር ኩነታት እዩ ነይሩ። ግን እቲ ኤርትራዊ ክስታይ ኣሎ፣ እቲ ኤርትራዊ ባህሊ ኣሎ። ባህሊ፣ ኣነ ባህሊ እየ ዝብሎ፣ ነቲ ኒሕ ናይ ኤርትራውያንስ ባህሊ እዩ። ኖርማሊ ኩሉ ሰብ ሰጊርዎ፣ ዋላ ሓንቲ። ንስኻ ሰብ ክስዋእካ ጥራይ ኢኻ ይደሊ፣ ሓለፍትኻ ክስዋእካ ይደሊ። ኣዝዩ ጽንኩር ኩነታት እዩ ነይሩ። እቲ መንእሰይ ከመይ ነይሩ? ብፍላይ እቲ ኣባል ሃገራዊ ኣገልግሎት ሓድሽ እንድዩ ንኹናት። ከመይ ነይሩ ትብዓቱ፣ ተወፋይነቱ፣ ነቶም ኣያታቱ ሪኡ እውን ክገብር ናይ ምባል ድሌቱ ከመይ ነይሩ? እንታይ መሲልካ ኤፍሬም? ውርሻ እንዲ ሕጂ ናይ ኣቦታት እዩ ወሪሱ፣ ናይ ኣያታት እዩ ወሪሱ፣ ናይ ዓበይቲ ኣሕዋት እዩ ወሪሱ። ልክዕ ማዕሪኦም እዩ። ከምኦም ድምብርጽ ልዕሊኦም ዝኸውን ሰብ ነይሩ እዩ። ድምብርጽ ከይበሎ፣ ፀሓይ ኣይበሎ፣ ማይ ጽምኢ ይበለ፣ ጥሜት ኣይበለ። እተን ዝነበረ 10 መዓልቲ ናይ ዓሰብሲ ቀሊል ኣይኮነን ነይሩ። ግን ንዕኡ ተጻዊሩ ኩሉ ናይ ዝተሰወአ፣ ናይ ዝተሃርመ ተኪኡ ዝኸደ መንእሰይ እዩ ነይሩ። 10 መዓልቲ ድዩ ትውግእ ብዘይ ዕረፍቲ? 10 መዓልቲ ብዘይ ዕረፍቲ። እዚ ኣብ ሳልሳይ ወራር? ሳልሳይ ወራር። ከመይ መኪትኩሞ ንጸላኢ? ማለትሲ ብናህና ወገን፣ ብናይ ጸላኢ ወገን ዝነበረ ሓይሊ እናመዛዘንካ ከመይ ነይሩ እቲ መኸተ? ንሕና ሕጂ ክልተ ክፍለ ጽንኩር ነይሩ ጥራሕ ስኡ ከሎ ሓፈሻዊ እንዲ ዝኾነና፣ እቲ ጽንኩርነቱስ ግልጽ ግልጽ እናበልካ። ኣብ ግንባር ቡሬ መጀመርያ ክጅምር ከሎ ሳልሳይ ወራር ክልተ ክፍለ ሰራዊት እየን ነይረን። ክፍለ ሰራዊት 19፣ ክፍለ ሰራዊት 39። ብኣዘዝቲ ክፍለ ሰራዊት ተደሊኻ ሓድሽ ኤፍሬምን ሳልሕ ዑስማን እዮም ማለት እዩ። ኣዛዚ ግንባር ቻይና እዩ ነይሩ። እቲ ዝነበረ መንእሰይ ኣብኡ እንታይ እሞ ክብለካ እንደ ክትገልጾ ኢልካ፣ እዚ ኢልካ ክትገልጾ ኣይትኽእልን ኢኻ። ሓደ ተሰዊኡ ክስታይ ክኸውን ከሎ ወይ ሓደ ተሃሪሙ እንድሕር ደኣ ክስታይ ክኸውን፣ እቲ ሓደ ከይዱ ነታ ቦታ ክትካእ ጥራይ እዩ ዝደሊ። ነታ ዝወደቐት ብሬን ድያ፣ ዝወደቐት ካላሽንስ ከልዕላ ጥራይ እዩ ዝደሊ። ሰብ ክስዋእካ ኣይደልን ኢኻ፣ ሰብ ከረመካ ኣይደልን ኢኻ። እቲ ቦታ እቲ ግን እንድዒ ብኸመይ ሕጂ ኣነ ክዝክሮ ከለኹ እንድሕር ብጣዕሚ እዩ ዝገርመኒ። ኣዝዩ እቲ መንእሰይ ኣብኡ ዝነበሩ ውፉይ ነይሩ። ንሓደ ክትክእ፣ ንሓደ ቦታ ክሽፍን፣ ናይቲ ሓደ ቦታ ክሽፍን፣ ናይቲ ሓደ ሓለፍትኻ ክህረሙኻ ኣይደልን፣ ሓለፍትኻ ኣይደልን እዩ። ብኸምኡ እዩ ሓሊፉ እቲ ዝነበረ መንእሰይ። ማይ ጽምኢ ነይሩ፣ ጥሜት ነይሩ። ግን ነዚ ግን ዋላ ሓንቲ ናይ ባህሪ ዓሰብ ትፈልጦ ኢኻ። ብታሕቲ ፀሓይ ምስ ሃረመካ፣ ብታሕቲ ሙቐት፣ ብላዕሊ ሙቐት እዩ። ነዚ ኩሉ ተጻዊሩ እዩ፣ ነዚ ኩሉ ጅግንነት ፈጺሙ ዓሰብ። ክልተ ክፍለ ሰራዊት። ድሓር ተደራቢ ክፍለ ሰራዊታት መጺና፣ እቲ ኣጋ መወዳእታ ማለት እዩ። ክፍለ ሰራዊት 29፣ እንዳ 23 ከዓ መጺኦምና፣ ኣብቲ ናይ መወዳእታ ከዓ ኣርኪቦምና ማለት እዩ። ንጸላኢ ክሳብ ክንደይ ሃሲኹሞ? ትፈልጦ ኢኻ፣ ታሪኽ ኣላሂዮምና ስጋዕ ድብሉ እዮም ኮይኖም። ጸላኢ ናይ ኣላሂዮምና ናትኩም እያ ማለት እዩ? እዎ፣ ናይ ግንባር ቡሬ እዋ። ግንባር ቡሬ እዋ። ስጋዕ ርኢኻዮም እንትኸውን ኢኻ፣ ምናልባት ኣብ ቴሌቪዥን ኣለዎ፣ ሽጋራ እንዳሰተዩ ሞርታር ትኩሱ ሰባት እዮም ነይሮም ኣብኡ። በዓል ፋኒኤል ዝበሃል ወዲ ቲራቦሎ እዩ። ኣብዛ ቲራቦሎ እያ ገዛውቱ። ፋኒኤል ምናልባት ትፈልጦ ተኾንኩም፣ ፀሃየ ገረማርያም ዝበሃል ሓው ነይሩ፣ እንዳ ነዳዲ ዘሎ ሓው እዩ። እሱ እዩ ሽጋራ እናበልዐ ከምዚ ኢሉ ቡምባ ትኩስ። ስጋዕ ከምዚ እዮም ነይሮም ኣብኡ። ማለት እቲ መንእሰይ ድምርፅ ኣይብልን ነይሩ። በዚ ሽጋራ ውልዕ፣ በዚ ቡምባ ትኩስ፣ በዚ ስጋዕ ከምዚ ሓሊፉ እቲ ኩነታት። ተሃንዲዶም ዶ መፂኦም ፀላእቲ? ምኽንያቱ ኣብ ገሊኡ እዋን እውን ስሒብኩም ስለ ዝነበርኩም። ተሃንዲዶም። ንሕና ካብ 71 ካብቲ ዝነበረ ግንባር ስሒብና 37 ኣይሞከር ዝበሃል ቦታ ኢና መፂና። እቲ ዝነበረ ናይ ድፋዕ ነይሩ ተትኸውን ሓደ ሰብ ክስዋኣና ኣይክእልን እዩ። ማለት ልክዕ ከምዚ ገዛውቲ እዛ ኣንደር ጌርና ኢና ሰሪሕና ነርና። ብምሉእ ማለት እዩ፣ ካብ ጫፍ የማናይ ግንባር ስጋዕ ፀጋማይ ግንባር ማለት እዩ። ንሕና ግን ናብ ድሓር ናብቲ ቀላጥ ጎልጎል ኢና መፂና፣ ኣይሞከር ዝበሃል ቦታ። ኣብኡ በቃ ዓሰብ ሒዝናያ እዩ ጥራይ ነይሩ፣ ካልእ ወላ ሓንቲ ነይሩ። ባንዴራ ድሓዙ ነይሮም፣ ባንዴራ ሒዞም ዝፀንሑኻ። ካብ ወያነ? እወ፣ ባንዴራ ኣብ ሳንጦ ምስ ባንዴራ ፀንሓካ። ነፍሲ ወከፍ ወታደር ናይ ወያነ ባንዴራ ፀንሓካ። ከምኡ ግን ኣይመስሎም ነይሩ። ንሕና ግን ዝኩሉ እዚ ግን መንእሰይ መኪቱ ነቲ ወራር ሓሊፉ ማለት እዩ። ክሳብ ኣበይ ኣባሪርኩሞም ሽዑ? ዶብኣ ጥራሕ ኢኹም ወዲእኩሞ? ኣበይ ትውዳእ? እቲ ምስሓብ ስለ ዝነበረ ንሕና ካብኡ ከይዶም ንሳቶም፣ እቲ ኩነታት ተወዲኡ በቃ እሶም 71ኖም ከይዶም፣ ንሕና ኸ እታ ዝነበርናዮ ቦታና ሒዝና ማለት እዩ። ክሳብ ክንደይ ረጊፎም ኢኹም? ብቁፅሪ ክንድዚ ክብሎ ኣይክእልን። ብክፍለ ሰራዊታት እሞ ዳርጋ ኣርባዕተ ሓሙሽተ ክፍለ ሰራዊት ነይሩ ብኡ፣ ዝያዳ ከማን ነይሩ። ዳርጋ ብምሉኡ ዝተመልሰ የብሎም፣ መላስ ኣውያት ዘይብሎም እዮም ተመሊሶም። ኣብ ከምዚ ዓይነት ኲናት ሓዊ እዩ፣ ብረት እዩ፣ ሰብ ከዓ ጠፍኣካ እዩ ማለት እዩ። ትዝክሮም ብፆትካ ኣለዉ ዶ? ኣለዉ። ብዙሓት ኣለዉ። ብዙሓት ኣለዉ። እወ። በዓል መን ትዝክር? በዓል ኤፍሬም ገብረመስቀል ዝበሃል፣ በዓል ኣማን፣ መን ምኽብለካ እያ? ብዙሓት እዮም። እዚኦም ብሽም ነዚኦም ክጠቕሰልካ ተረይ ኮይነ እምበር ብዙሓት፣ ብዙሓት ነይሮም ትዝክሮም። ንኣሽቱ። እቲ ግዜ እቲ ደቂ 20 ዓመት ንኣሽቱ ቆልዑ ዝዝክሮም ነይሮም። በዓል ክብረኣብ ሽሞም፣ በዓል ጀማል ዝበሃሉ። ዓወት ንሓፋሽ ደውሉ እንዳበሉ ዝተሰውኡ ቆልዑ። በዓል ዝኣማን ድብለካ፣ ምስ በዓል ጅብሪል ነይሩ። ወያነ ጥይት ገይሩ ኣይሃርም እዩ እንዳበለ ዝተሰወአ ሰብ እዩ። ንዑ ናቱ መድፋዓጂ ዝነበረ ቆልዓ ደድሕሪኡ ብሬን ሒዙ ዝተሰወአ ብዙሓት ኣለዉ። በዓል ኢሳቅ ቀደታ ዝበሃል ቀዳማይ ብርጌድ፣ በዓል ወዲ በራ ዝበሃል፣ በዓል ወዲ ቢራ ዝበሃል፣ ያሬድ ወልዳይ ወዲ ቢራ ዝበሃል። እዚኦም ከዓ ናይ ቀዳማይ ብርጌድ ዝክሮም ብዙሓት፣ በዓል ጀማይካ ብሬን ከምዚ ናይ በዓል ራምቦ ኣብ ፊልም ትሪኦ ከምኡ ገይሮም ትኩሱ ዝነበሩ እዮም። ስጋዕ ከምዚ እየ ዝዝክሮም። ገሊኦም ትፈልጦም ነገዛውቶም? እወ። ኣብ ኣስመራ ወይ ኣብ ካልእ ከባቢ? እወ፣ በዓል ኤፍሬም ቃሓውታ እዩ ገዝኡ። እዚ ወዲ ቢራ ድብለካ ቢያጅዳ እዩ ገዛውቱ። ኢሳቅ ወዲ ቀለታ ገዛማንዳ እዩ ገዛውቱ። ጀማይካ ቃሓውታ እዩ ገዝኡ። ብዙሓት እዮም። ጀማል ድብለካ ወዲ ኸረን እዩ። እዚ ክብረኣብ ድብለካ እሱ እኳ ረሲዐዮ ሕጂ ገዛውቱ እምበር እሱ እውን ትፈልጦ እየ። በዓል ዓብደልቃድር ዝበሃል ወዲ ኣቑርደት ጠጠው ኢሉ ካላሽን እንዳተኮሰ እዩ ተሃሪሙ። በዓል እሱ ግደፍ እንዳተባሃለ ድን በልና። ካብ መራሕቲ ሓይልና በዓል ሓጎስ ተኽላይ ዝበሃል ናይ ሓንቲ ወጠሎን ማለት እዩ፣ ምሳና ዝነበሩ። በዓል ገሬ ዝበሃል ገርመድን ሽሙ መራሒ ሓይልና ዝነበረ ዝዝክሮም ማለት ብዙሓት። ኣዕሩኽትኻ ገለ ነበሩኸ? እሶም ድዮም በዓል ኤፍሬም ድብለካ፣ ኣማን ድብለካ፣ እዚኦም ኣዕሩኽተይ መዳቕስተይ ዝነበሩ። ከምዚ ቫይናክ ብጻይ እዩ ነይሩ ንስዋእ ኣቦኻ። እዚኦም ከዓ ስዋኣትካ ብጾትካ እዮም። ንስኻ ኸ ትኸይድ ዶ ገዝኦም? እወ፣ እንዳ ኤፍሬም ከይደ። ከይደ ረኽበን እየ ኣዲኡ ገለ፣ ሕጂ እኳ ነዊሕ ዝበለ ኣይከድኩን እምበር ከይደ ረኽበን ነይረ ኣዲኡ። ኣሕዋቱ ገለ መለ ረኽቦም ነይረ። ኣማን ሓዉ ስለ ዘሎ ምሳና ስለ ዝነበረ ሓዉ ዝረኽቦ እየ። ንኣማን ስድራ ገለ መለ ይተሓትት እየ። በዚ ኣጋጣሚ በብእዋኑ ተሪኢኻዮ ታሪኽ ናይ ኤርትራ ኣብ ገግዜኡ እቲ መንእሰይ ታሪኽ ሰሪሑ እዩ ማለት እዩ። ኣብ ቀደም ኣትሒዝካ፣ ካብ እዋን መግዛእቲ ጥልያን ኣትሒዝካ ዋላ ቅድሚኡ እውን ታሪኽ እናሰርሐ ዝመፀ እዩ ማለት እዩ። እናቐረበ ክመፅእ ከሎ ከዓ ኣብ እዋን ገድሊ ዝዓበየ ታሪኽ ተሰሪሑ፣ ኣብዚ እዋን ወራራት ከዓ ሰፍ ዘይብል ታሪኽ እዩ ተሰሪሑ። ንኤርትራ ከዓ እቲ ልኡላውነታ ኣኽቢሩ ከዓ ነብር ኣሎ መንእሰይ። ምስ ከምዚ ተሓሒዝካ ብዘይ ሃገር ከዓ ክብረት የለን። ኣብ መወዳእታ ናብራ ኣሎ፣ ምቾት ዝደሊ ሰብ እውን ኣብ መንጎኻ ክህሉ ይኽእል እዩ፣ ባህርያዊ እዩ። ገለ እውን ንኤርትራ ንእሽተይ ከይገበረላ ውሑዳት ዋላ ይኹኑ ደገ ደገ ወፃኢ ዝኸዱ ሰባት ኣለዉ እሞ ምስ ከምዚ ኣተሓሒዝካ ምስ ታሪክ ኣተሓሒዝካ ሃገር ክትህሉ ተኮይና መንእሰይ እንታይ ክገብር ኣለዎ ትብል? እወ፣ ህላውነት ሃገር እንድሕር ክህሉ ኮይኑስ ህላውነት መንእሰይ ክህሉ ኣለዎ። መንእሰይ ብደይ ሃገር ወላ ሓንቲ ዋጋ የብሉን። እታ ሃገር እንድሕር ኣላ፣ እቲ መንእሰይ ኣላ። እታ ሃገር እንድሕር ደላ ግን መንእሰይ ዝበሃል ነገር የለን ማለት እዩ። ኣብ መግዛእቲ ይቆርጥ፣ መግዛእቲ ዝነበረ ከዓ ርኢና ኢና። ካብኡ ዝኸፍአ ተሪክ ኮይኑ ካብኡ ድሓይሽካ ኣይመፃናን። ኣብ ሰዓት ክገዛእና ዝኽእል ተኮይኑ ከዓ ወያነ ክገዛእና ድሓስብ ነይሩ ማለት እዩ። ሕጂ ወያነ ክገዛእካ ማለት ከዓ፣ ነዚአን ኣሕሊፍካ ምሃብ ማለት እዩ። ወለዶ ከም ፅያቕ ማለት እዩ። ሕጂ መንእሰይ ብደይ ሃገር ክብረት የብሉ። ሃገር ከዓ ብደይ መንእሰይ ከዓ ዋላ ሓንቲ ዋጋ የብላን ማለት እዩ። ስለዚ መንእሰይ ነዛ ሃገር እዚኣ ዝለዓለ እጃም ክህልዎ ኣነ ድብል ክእል ኣለዎ። ሃገሩ ኣሕሊፉ ክህብ የብሉን። እዚ ብጥቕሚ ወዲ ጥቕሚ ዝሽየጥ ክኸውን የብሉን። ሃገርሲ ብቦታቱ ድመፅያትና ብዓበይቲ ኣሕዋት ብቦታቱ ብኦም መፅያስ ናብኡ ርኪባስ ዓብ ሓዉ ሓሊፉስ ምንኣስ ሓዉ ከማን ተርክብ ኣላ። ስለዚ እዛ ሃገር እዚኣ ዝተተኻኻኢት ሃገር ስለ ዝኾነሲ ብወለዶታት ትነብር ሃገር እያ እሞ ትወልድ ዘሎ ወለዶ ከዓ ነዛ ሃገር እዚኣስ ከምቲ ኣቦታቱ ናፅነት ኣምፅኦም ካብ ኣፍ ሓርገፅ ኣውፅኦም እንዳሃብዎ እሱ እውን ንኽሕልዋ ክከላኸለላስ ግቡእ እዩ። የቐኒልና ኣቶ ገብረ ህይወት ክብረት ሃበልና። ክቡራትን ክቡራንን ተኸታተልትና ምስ ስድራ ቤት ስዉእ እምሃፅዮን ዘርኣይ፣ ምስ በዓልቲ ቤቱ ወይዘሮ ሮዚና ከምኡ እውን ምስ ኣቶ ገብረ ህይወት እምሃፅዮን ዘካየድናዮ ዕላል ዛንታ ታሪክ ኣብዚ ፈፂምና ኣለና። ስለ ምክትታልኩም ነመስግን። የቐኒልና፣ ክብረት ሃበልና። የቐኒልና።